ሓድሽ ሓወልቲ ኒፕሲ ሃስል ሕውስዋስ ስምዒት ይፈጥር። ብ23 ነሓሰ 2024 ኣብ ኣትላንታ ኣብ ዝተኻየደ ጽምብል ክንዲ ብሕየቱ ዝኸውን ምስሊ ናይ ድምፃዊ ነፍስሄር ኒፕሲ ሃስል ምስ ተኸፍተ፣ ኣቓልቦ ኣብቲ ጽምብል ዝተሳተፉ ወገናትን ብማሕበራዊ መራኸቢታት ዝተኸታተልዎ ኣፍቀርቱን ክስሕብ ክኢሎም። እዚ ሓወልቲ ኒፕሲ ሃስል ከኣ ኣብ መርበብ ሓበሬታ ዝተሓዋወሰ ስምዒት ፈጢሩ ይርከብ። ሰላም ሰላም ዝኸበርኩምን ዝኸበርክንን ተኸታተልቲ መደባትና፣ ኣብ ኤርትራዊ ኣሜሪካዊ ድምፃዊ ነፍስሄር ኒፕሲ ሃስል ማእከል ዝገበረ ትሕዝቶና ሒዝናልኩም መጺና ንርከብ። እዚ ትሕዝቶ ብዛዕባ እዚ ኣብዚ ሰሙን ብዙሕ ዘዛርብ ዘሎ ሓወልቲ ኒፕሲ ሃስል ማእከል ብምግባር ንታሪኽ ህይወት ኒፕሲ ሃስል ብገለ ሸነኹ ክፍትሾ ኢና። ሳብስክራይብ፣ ላይክ፣ ሼር እናገበርኩም ሰዓቡና። ሓሳብኩም ድማ ኣብ ሳጹን ኮመንት ኣስፍሩልና። ሰናይ ምክትታል። እቲ ብ23 ነሓሰ 2024 ኣብ ኣትላንታ ንህዝቢ ዝተኸፍተ ናይ ስምዒ ምስሊ ንክብሪ እቲ ብ2019 ኣብ ደቡባዊ ማእከል ከተማ ሎስ ኣንጀለስ ኣብ ኣፍ ደገ እቲ ማራቶን ክሎዚንግ ስትሮ ተባሂሉ ዝጽዋዕ ትካሉ ብኣሕዛኒ ኣገባብ ዝተቐትለ ኤርምያስ ዮሴፍ ኣስገዶም ወይ ድማ ብናይ መድረኽ ስሙ ኒፕሲ ሃስል ዝፍለጥ ኤርትራዊ ኣሜሪካዊ ኒፕሲ ሃስል ዝተዳለወ እዩ። ሽሕ እኳ እቲ ናይ ስምዒ ምስሊ ንዘይሃስስ ትውፊት ኒፕሲ ሃስል ተባሂሉ እንተተዳለወ፣ ኣብ ተዓዘብቲ ግን ሕውስውስ ዝበለ ስምዒት ፈጢሩ ይርከብ። ብዙሓት ካብ ደገፍቲ ኒፕሲ ሃስል እቲ ምስሊ ብዝቐረበሉ ኣገባብ ናይ ተስፋ ምቑራጽ ድምጺ ከስምዑ ክኢሎም። እቶም ደገፍቲ ድማ ኣቃውማ ናይ ምስሊ ሼል ዝብልን ሕርቃን ዝዓብለሎ ስምዒትን ኣንጸባሪቖም። ሓደ ካብ ደገፍቲ ኒፕሲ ሃስል ስለምንታይ ከምዚ ገይሮም ዓየሞ ክብል ኣብ ገጻት ኤክስ ናይ ቀደም ትዊተር ኣስፊሮም። ብዙሓት ወገናት እውን ነዚ ሓሳብ ብምስምማዕ እቲ ምስሊ ካብዚ ቀሪብሉ ዘሎ ኣገባብ ብዝበለጸ መንገዲ ክዳሎ ነይርዎ ዝብል ሓሳብ ሂቦም። ካልኦት ኣፍቀርቲ ኒፕሲ ሃስል ከኣ ንጻዕሪ እቲ ታሪኽ ህይወት ኒፕሲ ሃስል ኣብ ሓወልቱ ክንጸባረቕ ዝፈተነ ጥበበኛ ክምጉሱ ተሰሚዖም። እዚ ሓወልቲ ኒፕሲ ሃስል ኣብዚ ሰሙን ናይ ደገፍን ተቃውሞን ድምጽታት ፈጢሩ ይርከብ። ገለ ጽቡቕ ብምባል፣ ገለን ድማ ኒፕሲ ሃስል ብኸምዚ ኣቀራርባ ክውከል ኣይግብኦን እዩ፣ ንኒፕሲ ካብዚ ዝበልጽ እዩ ዝግብኦ ዝብል ዝተሓዋወሰ ርእይቶ ይእንግዱ ኣለዉ። ኒፕሲ ሃስል ህቡብ ድምፃዊ ራፕ ጥራይ ኣይኮነን ነይሩ። በዓል ራኢን ሕብረተሰቡ ብቁጠባዊ ሓይሊ ከሰጋግር ዝሕልን ውፉይ ዜጋ እዩ ነይሩ። ኒፕሲ ሃስል መስራቲ ማራቶን ክሎዚንግ ስቶርን ኣብ ክሬንሻው ዝተባህለ ከባቢ ናይ ሎስ ኣንጀለስ ድማ ቁጠባዊ ምምሕያሽ ንምፍጣር ኣብ ናይ ሪል ስቴት ወፍሪ ዘካይድ ዝነበረ ሰብ እዩ ነይሩ። ኣብ ኢንዱስትሪ ሙዚቃ ዘለዎ ፈጠራዊ ኣቀራርባ፣ ዝሰርሖም ሙዚቃዊ ፍርያት ልዑል ተቐባልነትን ሽልማት ግራሚን ክዓትር ከብቅዕዎ እንከለዉ፣ ኣብ ሆሊውድ እውን ሆሊውድ ዎክ ኦፍ ፌም ዝብል ክብሪ ክጎናጸፍ ኣኽኢልዎ እዩ። ኤርምያስ ዮሴፍ ኣስገዶም ካብ ኣቦኡ ዳዊት ኣስገዶም፣ ኣዲኡ ኣንጀሊካ ስሚዝ ብ15 ነሓሰ 1985 ኣብ ሎስ ኣንጀለስ ተወሊዱ። ኤርምያስ በቲ ናይ መድረኽ ስሙ ኒፕሲ ሃስል እዩ ዝያዳ ዝፍለጥ። እዚ ራፐር መሪሕ ዋኒን ኣክቲቪስት ኮይኑ ዝነጥፍ ዝነበረ፣ በቲ ኣብ 2000ታት ሒዝዎ ዝተቐልቀለ ቅዲ ዌስት ኮስት ሂፕ ሆፕ ህቡብነት ክረክብ ዝኸኣለ እዩ። ኒፕሲ ሃስል በታ በይኑ ኮይኑ ዘፍርያ ስላዩሶን ቮሉም 1 ትብል ፍርያት እዩ ደሓን ዝኾነ ከባቢያዊ ዓወት ክረክብ ዝኸኣለ። እዚ ኸኣ ምስ ሲኔማቲክ ሙዚክ ግሩፕን ኢቲክ ሪኮርድስን ክታም ከንብር ኣብቂዕዎም። ኒፕሲ ሃስል ብዘ ማራቶን ኮንቲኒዮስ፣ ክረንሻው ዝብላ ፍርያት ተፈላጥነት ክረክብ ክኢሎም። ሓንቲ ንኻብ ፍርያቱ ህቡብ ኣሜሪካዊ ራፐር ጄይዚ ንነብሲ ወከፍ ብ100 ዶላር ቅዳሕ ክዕድግ ክኢሉ እዩ። ኣብ 2018 ድሕሪ ብዙሕ ምድንጓይ እታ ንግዳዊ ዓወትን ልዑል ኣድናቖት ዝረኸበላን ኣብ 2019 ኣብ መበል 61 ሽልማት ግራሚ ኣዋርድ ብልጽቲ ኣልቡም ራፕ ኣብ ዝብል ምድብ ክሕጸ ዘብቅዓቶን ቪክቶሪ ላፕ ናብ ህዝቢ ተዘርጊሓ። ብድሕሪ እዚ ህቡብነት ኒፕሲ ሃስል ላዕሊ ክበጽሕ እንከሎ፣ ከም ድምፃዊ ራፕ ከኣ ዳርጋ ኣብ መላእ ዓለም ክፍለጥ ክኢሉ። ኒፕሲ ሃስል ኣብ ዓመቱ ማለት ኣብ 2020 ኣብ ዝተኻየደ ጽምብል መበል 62 ሽልማት ግራሚ ኣዋርድ በተን ራክስ ኢን ዘ ሚድል ከምኡ እውን ሃየርን ዝብላ ደርፍታቱ ብሉጽ ኣቕራቢ ራፕ፣ ቤስት ራፕ ፐርፎርማንስ፣ ብልጽቲ ደርፊ ራፕ፣ ቤስት ሳንግ ፐርፎርማንስ ኣብ ዝብል ምድብ ሽልማት ግራሚ ክዓትር በቒዑ። እዚ ሽልማት ኣሕዛኒ ካብ ዝገብሮ ግን ኒፕሲ ካብዛ ዓለም ብሞት ምስ ተፈለየ ዝተዋህቦ ብምዃኑ እዩ። ኒፕሲ ሃስል ኪኖ ሙዚቃ ምስ ብጾቱ ካርለስን ሓዉ ሳሙኤል ኣስገዶምን ብምዃን ኣብ 2017 ሞራቶን ክሎዚንግ ስቶር ክብል ዝሰመዮ ዋኒን ከፊቱ እዩ። ኣብ ዝተፈላለየ ንሕብረተሰቡ ቁጠባዊ ለውጢ ክፈጥር ዝኽእል ዕዮታት ብምስታፍ ምስጉን ስም ከትርፍ በቒዑ እዩ። ኒፕሲ ሃስል ኣብ 31 መጋቢት 2019 ብሓደ ወዲ 29 ዓመት ኤሪክ ሆልደር ዝተባህለ ሰብ ኣብ ደቡባዊ ማእከል ሎስ ኣንጀለስ ኣብ ዝርከብ ኣፍ ደገ ትካሉ ብዝተተኮሰሉ ጥይት ህይወቱ ክሓልፍ ክኢሉ። ቀታሊ ኒፕሲ ሃስል ብቐዳማይ ደረጃ ቅትለት ተኸሲሱ ብ6 ሓምለ 2022 ኣብ ትሕቲ ቀይዲ ክውዕል እንከሎ፣ ኣብ 22 ለካቲት 2023 ኣብ መጋባእያ ቀሪቡ ድማ ን60 ዓመት ክእሰር ተፈሪዱ። ኣብ መበል 34 ዓመት ዕድሚኡ ብኣሕዛኒ ኣገባብ ህይወቱ ዝሓለፈት ኤርምያስ ዮሴፍ ኣስገዶም፣ ኒፕሲ ሃስል ኣቦ ክልተ ቆልዑ እዩ። ዝኸበርኩምን ዝኸበርክንን ተኸታተልቲ መደባትና፣ ኒፕሲ ሃስል ካብቲ ኣበርቲዑ ዝጽዕረሉ ዝነበረ ኣብ ሕብረተሰቡ ቁጠባዊ ለውጢ ምፍጣር ዝብል እዩ ነይሩ። ንሕና ድማ ቅድሚ ናይ ሎሚ ትሕዞና ምዝዛምና ነዚ ዛዕባ ብዝምልከት ምቑሽሽ ሲነማ ሰመረ ወስ ከነብለልኩም። እዚ ከነቕርቦ ዝመረጽና ኣርእስቲ ካብ ትሑት መነባብሮ ተበጊሱ ዓወት ክጎናጽፍ ዝበቅዕ ኣካይዳ ትካል ዶክተር ሚካኤል ደብሊው ቻዩያ ፋይናንሳዊ ሓርነት ብዝብል ኣርእስቲ ኣብ ገጻት ማሕበራዊ መራኸቢታት ዘቕረቦ እዩ። ገንዘብ ንሰባት ናብ ሓደ ጫፍ ዝደፍኦም ዓቢ ጉዳይ እዩ። ብርክት ዝበሉ ሰባት ኣብ ዕዳ ክሽመሙ ይረኣዩ እዮም። ከቶ ድማ ሰላም ኣይረኽቡን። ዝጸዓሩ እንተጸዓሩ ኸኣ ንነብሶም ኣብ ሓደ ደረጃ ስለ ዝረኽብዋ ምስ ፋይናንሳዊ ርጉእነት ከይተራኸቡ ህይወቶም ትሓልፍ። ይኹን እምበር ከመይ ኢለ ናብዚ ደረጃ በጺሐ ዝብል ሕቶ ከቕርቡ ክኽእሉ ኣለዎም። ነዛ ሕቶ ክምልስዋ እንተዘይክኢሎም መፍትሒ ክኾኖም ዝኽእል መልሲ ክረኽቡ ዘይሕሰብ እዩ። ከመይ ኢልና ኢና ናብ ዕዳ ንወድቕ? ናይ ህይወት ጉዕዞ እንተተመልኪትናዮ ብመሰረት እንረኽቦ ኣታዊ ፋይናንሳዊ ድላይና ክንረክብ ክብድ ዝበለ እዩ። ሓደ ሓደ ግዜ ምልቃሕ ጽቡቕ ስጉምቲ ኮይኑ ስለ ዝስምዓና ኣብ ዕዳ ንኣቱ። እዚ ንግዚኡ ፍታሕ ኮይኑ እኳ እንተተሰምዓና፣ ጸኒሑ ግን መሰረት ናይ ውድቀትናን ከርፋሕ ህይወትናን ኮይኑ ንረኽቦ። ብዛዕባ ገንዘብ ሰባት ክፈልጥዎ ዘለዎም ሓደ መትከል ኣሎ። ገንዘብ ግድን ይርከብ እዩ ዝብል። ምስዚ መትከል ኣተኣሳሲርና ክንፈልጦ ዘለና ድማ እቲ ዝረኸብናዮ ማለት ዘጥረናዮ ገንዘብ ጥራይ እዩ ናትና። ዝኾነ እንልቅሖ ገንዘብ ጸጸኒሑ ዘሳቕየና ውርሻ ደኣ እምበር ናትና ኣይኮነን። ሰላም ክንረክብ ንደሊ እንተኾይንና ብዝተኻእለና መጠን ምልቃሕ ከነወግድ ኣለና። ዕዳ ብኸመይ ኢና ግን ነወግዶ? ቀዳማይ፣ ብመሰረት ኣብ ኢድና ዘየእተናዮ ገንዘብ ወጻኢታት ኣይንግበር። ከምዚ ገንዘብ ጽባሕ ክረክብ እየ፣ ክንድዚ ገንዘብ ክስቶ ክህበኒ እዩ፣ ካብዛ ስራሕ ክንድዚ ክረክብ እየ እናበልና ገንዘብ ኣይነጥፍእ። ወጻኢታት በቲ ዝተቐበልናዮ ገንዘብ ወይ ኣብ ኢድና ኣትዩ ጥራይ ዘሎ ነከናውኖ። ካልኣይ፣ ዓቕምና እንተዘይኮይኑ ኣይንፈጽሞ። እቲ ክንገብሮ ደሊና ዘለና ምስ ዓቕምና ዘይሳነ እንተኾይኑ እንተዘይገበርናዮ ይምረጽ። ነቲ ደሊናዮ ዘለና ብዘይምርካብና ዝስዕበና ጉድኣት እንተዘየለ ተዘይፈጸምናዮ ይሓይሽ። ሰለስተ፣ ተኣምር እናተጸበና ገንዘብ ኣይነባኸን። ወጻኢታትና ብሕሳብ ኣታዊታትና ክኸውን እዩ ዘለዎ። ተኣምር ክኽሰት እዩ፣ ዘይሓሰብናዮ ከጓንፈና እዩ ብምባል ወይ ተስፋ ብምሕዳር ወጻኢታት ኣይንግበር። ጫማኻ ማዕረ እግርኻ ዝብል ምስላ ንዘክር። 4፣ ናብራና ማዕረ ኣታዊና ይኹን። ህይወትና ልዕሊ ኣታዊና ኣብ ገፋሕፋሕ ኣይንጽመድ። ዘብለጭልጭ ነገር ወይ እውን ኣብ ከባቢና ዘለዉ ሰባት ብዘሕለፍዎ ህይወት ክንሰሓብ ንኽእል ኢና። እንተኾነ ገይሮሞ ኢልና ዘይኮንና ክንገብር ዘለና፣ ናብራ ምስ ኣታዊና ብማዕረ ከነሳስዮ ኣለና። ኣብቲ ዝበጽሕዎ ደረጃ ክንበጽሕ ንደሊ እንተሃሊና፣ ልዕሊ ኣታዊታትና ወጻኢታትና ብምግባር ዘይኮነ፣ ቁጠባዊ ሓርነት ብእንጓናጸፈሉ መንገዲ ብምጓዓዝ ኢና ክንረኽቦ እንኽእል። 5፣ ምቑጣብ ቀዳማይ ምርጫና ይኹን። ልዕሊ እቲ ዘለና ገንዘብ ዝሓትት ወጻኢታት ክንገብር እንተደሊና፣ ክሳዕ እቲ እንደልዮ መጠን ገንዘብ ንረክብ ክንቁጥብ እዩ ዘለና። እምበር፣ ወይ ኣለቃሒ ይመውት ወይ ተለቃሒ ይመውት ብዝብል ዘይምሱል እምነት ወጻኢታት ብምግባር ኣብ ዕዳ ክንሽመም ኣይንፍቀድ። ዕድል ንምጭባጥ ብምባል ኣብ ምልቃሕ ኣይንጓየ። ዕድላት ወትሩ እዩ ዝኽሰቱ። ናይ መወዳእታ ዕድል ዝበሃል የለን። እኹን መጠን ገንዘብ እንተዘይብልካ፣ ምስ ነብስኻ ብምርድዳእ ነቲ ዕድል ክሓልፍ ፍቐድ። ኣብዚ ክበርህ ዘለዎ፣ ለቓሕ ነውሪ እዩ ይብል የለኹን። ፊን ኣብ ዝበለካ ወይ ዕድል ተረኸበ ኢልካ ንለቓሕ ምጉያይ ግን ነውሪ እየ ዝብል ዘለኹ። ንኣባኻኒ ስምዒትና ሓለዋ ክንገብረሉ ኣለና። እዚ ሕጂ ረኺብናዮ ዘለና ፋይናንሳዊ ጸቕጢ ናይ ካልእ ኣካል ሽግር ኣይኮነን፣ ናይ ገዛእ ርእስና እዩ። እዚ ክንኣምነሉ ዘለና ጉዳይ እዩ። ንኻልኦት ኢድ ብምምልካት ዝፍጠር ፍታሕ የለን። ንነብስና ግዳይ ብምግባር ምሕረት ኣይንጸበ። ንነብስና ሓፍ ብምባል ንምምሕያሽ ንበገስ። እቲ ቀዳማይ ክንገብሮ ዘለና ስጉምቲ ወጻኢታትና ብምጉዳል መጠን ነቐምጦ ገንዘብ ነበርኽ። ፋይናንሳዊ ሓርነት ብመሰረት ውህሉል ገንዘብ እዩ ዝፍጠር። ንዘዋህለልናዮ ገንዘብ ብኸመይ ገንዘብ ይፈጥርን ንዓና ይሰርሓልናን ከኣ ክንሓስበሉ ዘለና እዩ። ፋይናንሳዊ ጸቕጢ ናብ ብዙሕ ሕማቕ ነገራት ክመርሓና ይኽእል እዩ። ደጊመ ከዘኻኽሮ ዝደሊ ግን ንኻልኦት ምጥማት ነቋርጽ። ጠንቂ ቁጠባዊ ውድቀትና ሰባት፣ ቁጠባ፣ ፖለቲካ፣ ካልእ ካልእ እናበልና ምስምስ ኣይንፍጠረሉ። ሙሉእ ባዕላዊ ሓላፍነት ብምውሳድ ናብ ፍታሕ ናይቲ ጸገም ነተኩር። ፋይናንሳዊ ጸገምና ብለቓሕ ግን ክንፈትሖ ኣይንፈትን። ፍታሕ ዝበሃል የለን ኢልና ኣይንሕሰብ። እቲ ፍታሕ ኣሎ። ኣብ ኢድና እዩ ኸማን ዘሎ። ወጻኢታትና ብምጉዳል ንነብስና ኣብ ዕዮ ንጽመዳ። ዋላ እውን ኣብቲ ትሕቲ ደረጃና እዩ እንብሎ ዕዮ ንውፈር። ኢጎናን ሕፍረትናን ንስዓሮም። ሰባት ከይብሉኒ ኣይንበል። ዝገበርና ተገበርና ሰባት ካብ ምባል ኣየዕርፉን እዮም። ብዙሓት ሰባት ንዓይ "እዚ ድኻ ኸኣ መጺኡ" ይብሉኒ ነይሮም እዮም። ኣነ ግን ዕላማ ስለ ዝነበረኒ ኣብ ውጥነይ ኣድሂበ ጥራይ ይዓዪ ነይረ። እቲ ዝምነዮ ኸኣ ሕጂ ረኺበዮ። ንሰብ ኢልና ክንነብር የብልናን። ንገዛእ ህይወትና በቲ ንሕና እንህባ ናይ ህይወት መግለጺ ጥራይ ኢና ክንመርሓ ዘለና። ንናብራና ሰባት ብዝህብዎ መግለጺ ኣይንወክላ። ህይወትና ክቕይር ዝኽእል ሓይሊ ኣለና። ንነብስና ንዕቤት ንስሓባ እምበር ንውድቀት ኣይንድፋኣያ። ወድሓንኩም ክብል ምኽሩ ለጊሱ። እሞ ዝሰማዕናዮ ኣብ ልብና የሕድሮ እናበልና ዝኸበርኩምን ዝኸበርክንን ተኸታተልቲ መደባትና ናይ ሎሚ ትሕዝቶና በዚ ዝተኸታተልኩሞ እዩ ነይሩ። ኣብዚ ክንዛዝም ኢና። ከምቲ ወትሩ እንብሎ ላይክ፣ ሳብስክራይብ፣ ሼር ምግባር ኣይትረስዑ። ሓሳብኩም ድማ ኣብ ሳጹን ኮመንት ኣስፍሩ። ብኻልእ ትሕዝቶ ክሳብ ንራኸብ ሰሰናዩ ንኹለና። ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይልና ደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲነማ ሰመረ፣ ኣብ ሲነማ ሰመረ፣ ቀጥዑሙ ዝነቀ፣ ልዑል ዓቕማ፣ ኮሜዲ፣ ድራማ፣ ዕላላት፣ ዋዛታት፣ ስፖርት፣ ፊልምታት።